ኣብ ዝሓለፈ ርብዒ ዘመን ንዝተመዝገበ ኩሉ መድያዊ ገስጋስ ደቂ ኣንስትዮ ዝገምገመ ዋዕላ ኣብ ከተማ ከረን ተኻይዱ ኣሎ። ወኪል ኤሪና ተስፋንኪኤል ገብርየስ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ምዕባለ ደቂ ኣንስትዮ ኣብ ርብዒ ዘመን ኣብ ትሕቲ ዝብል ቴማ፣ ደቂ ኣንስትዮ ዞባ ዓንሰባ ኣብ ዝሓለፈ 25 ናይ ናጽነት ዓመታት ዘመዝገበኦ ዓወታት፣ ዘጋጠመን ብድሆታትን ዝተራእየ ድኽመታትን ዝግምግም ዋዕላ ብ16 ሕዳር ኣብ ከተማ ከረን ተቓኒዑ። ኣብቲ ልዕሊ 350 ተሳተፍቲ ዝተረኽብሉ ዋዕላ፣ ካብ 1991 ክሳብ 2016 ንዝነበረ ኩሉ መዳያዊ ገስጋስን ብድሆታትን ዘብርህ ሸውዓተ መጽናዕታዊ ወረቓቕቲ ቀሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ዓብዱላሂ ኣልኣሚን ኣብ ዘስምዖ መኽፈቲ ቃል፣ እቲ ዋዕላ ንዝተሰላሰለ ንጥፈታትን ኣብ ትግባረ ዝተራእየ ብልጫታትን ሕጽረታትን ብደቂቕ ብምግምጋም፣ ኣብ መጻኢ ዝያዳ ኣድማዒ ስራሕ ንምዕማም ዝሕግዙ ሓሳባትን ለበዋታትን ከፈልፍል ዘለዎ ጽኑዕ እምነት ገሊጹ። ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ብወገና፣ ቃልሲ ደቂ ኣንስትዮ ኣብ ሓደ መድረኽን ብሓደ ኣካልን ጥራይ ዘይውዳእ መስርሕ ምዃኑ ብምሕባር፣ ብልጫታትና ብምዕቃብ ንዘለዉና ብድሆታት ብሓባርን ብውሁድ ስራሕን ክንገጥሞም ይግባእ ኢላ። ዋዕለኛታት ኣብ ዝቐረበ ወረቓቕቲ ድሕሪ ምዝታይ፣ ኣብ ኣወዳድባ ዝያዳ ስራሕ ከም ዘድሊ፣ ደቂ ኣንስትዮ ብቑዓት ኮይነን ኣብ ደረጃ ሓላፍነትን መሪሕነትን ኣድማዕትን ኣብነታውያንን ንክኾና፣ ኣብ ትምህርቲ ክደፍኣን ተወዳዳርነተን ከሐይላን፣ ኣብ ቦታ ስራሕ ንኣዴታት ሰራሕተኛታት ዘገልግል መውዓሊ ህጻናት ክዳሎ፣ ሕቶ መሬት ኣቓልቦ ክወሃቦ፣ ቅድሚ ልቓሕን ውህለላን ኣምር ንግዲ ዘስንቕ ስልጠና ክወሃብ ዝብሉን ካልኦትን ርእይቶታት ኣቕሪቦም። ፕረዚደንት ሃማደአ ወይዘሮ ተኻ ተስፋሚካኤል ኣብ ዘስምዓቶ መዛዘሚ ቃል፣ ኣብ ኩልንትናዊ ንጥፈታት ሃገር ተሳትፎ ደቂ ኣንስትዮ እናዓበየን እናሓየለን ይመጽእ እኳ እንተሎ፣ ብዙሕ ዝተርፍ ስራሕ ከም ዘሎ ኣብቲ ዋዕላ ከም እተነጸረ ጠቒሳ፣ ሃማደአ ብዓጸፋ ስራሕ ናብቲ ዝድለ ባይታ ክብጻሕ ከም ዝከኣል ስለ ዝኣምን፣ ምስ ኩሎም መሻርኽቱ ክዓዪ ምዃኑ ገሊጻ። ኣብ መወዳእታ፣ ኣኣብ ዓውደን ኣብነታውያን ንዝኾና ደቂ ኣንስትዮ መተባብዒ ሽልማት ተዓዲሉ። ኣብ ምምሕዳር ከባቢ ምሕላብ ንኡስ ዞባ ገለብ ፋሕ ኢለን ዝነብራ ዓድታት ድሕሪ ምጥርናፈን መሰረታዊ ማሕበራዊ ኣገልግሎታት ተማሊኡለን። ኣመሓዳሪ እቲ ምምሕዳር ከባቢ ኣቶ ሓምድ ኣስፈዳይ ንኤሪና ኣብ ዝሃቦ ሓበሬታ፣ ዓድታት ገልበት፣ ኖረት፣ ኮረራን ባብ ሓርሽን ኣብ ምሕላብ ብምጥርናፈን ሓሙሽተ መዐደሊ ማይ ነቑጣታት፣ ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ ኣብያተ ትምህርቲ፣ ከምኡውን መደበር ጥዕና ተዋዲዱለን ርጉእ ህይወት ይመርሓ ከም ዘሎ ሓቢሩ። ሓላፊ መደበር ጥዕና ምሕላብ ተሓጋጋዚ ነርስ መንእሰይ የማነ ክፍለገርግሽ ድማ፣ መደበር ጥዕና ምሕላብ ኣብ ርእሲ እቲ ንቡር ዕለታዊ ንጥፈታት፣ ኣገልግሎታት ክታበት ትሕትን ልዕልን 5 ዓመት ቆልዑ፣ ከምኡውን ምክትታል ነፍሰ ጡራትን መወልድዳድን ከም ዝወሃብ ኣብሪሁ። ንኣገልግሎት ትምህርቲ ብዝምልከት፣ ኣብ ቤት ትምህርቲ ፍረ ሰላም መምህር በሺር ሁሴን፣ ኣብ ማእከል ምሕላብ 540 ተምሃሮ ዘለዋ ናይ መባእታን 183 ተምሃሮ እተአንግድ ናይ ማእከላይ ደረጃ ኣብያተ ትምህርቲ ከም ዘለዋ ጠቒሱ፣ ዋሕዲ መምህራንን ዘይምህላው ቀጽርን ፍታሕ ክናደየሉ ኣዘኻኺሩ። ነበርቲ ኣብ ዝሃቦ ርእይቶ፣ ዝነበሮም ጠለባት ማሕበራዊ ኣገልግሎታት በብመድረኹ ፍታሕ ከም ዝረኸበ ብምሕባር፣ ከቢድ ጾር ኮይንዎም ዘሎ ኣገልግሎት መጓዓዝያ ፍታሕ ክናደየሉ ሓቲቶም። ክፍሊ ሕርሻን መሬትን ዞባ ማእከል ሓደስቲ ንዝተመደቡ 328 ኣባላት ብቐንዱ ኣብ ግብራዊ ስራሕ ዘተኮረ ስልጠናታት ሂቡ። እቲ ስልጠና ምክልኻል ቦቕሊ፣ ዘራእትን ኣተኣኻኽባ ሓበሬታ ሜትሮሎጂን፣ ምዕቃብ ሓመድን ማይን፣ ልምዓት መስኖን ምግራብን፣ ሃብቲ እንስሳ፣ ልምዓት ኣሕምልትን ፍረታትን ከምኡውን ኣወሳስባን ኣተሓሕዛን ናይ ፍረታት ኣግራብ ዘጠቓለለ እዩ። ብዘይካዚ ኣብ ሕምብርቲ ን190 ሓረስቶት መስኖኣዊ ልምዓት፣ ምሕደራ ማይ፣ ኣተሓሕዛ ናይ ጸባ ከብትን ንህብን ከምኡውን ምድላው ባህርያዊ ድኹዒ ዘጠቓልል ስልጠና ክወሃብ እንከሎ፣ ን85 ሓረስቶት ድማ ብዛዕባ ምርባሕ ንህቢ፣ ናይ ጸባ ከብትን ምርባሕ ደርሁን ፍሉይ ስልጠና ተዋሂቡ። ኣብቲ ናይ ምራቕ ስነ ስርዓት ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ የማነ ኣባይ ኣብ ዘስምዖ ቃል፣ እቲ ብውሽጣዊ ዓቕሚ ዝተዋሃበ ስልጠና ኣብ መንጎ ነባራትን ሓደስትን ናይ ምውርራስ ተመክሮ ዘደንፍዕ ምዃኑ ብምጥቃስ፣ ነቲ እቶም መንእሰያት ብክልሰ ሓሳብ ዝተዋህቦ ብግብሪ ከም ዝድርዕዎ ዘሎ እምነት ገሊጹ። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ብጊድኡ፣ ኣብ ቦታ ስራሕ ዝወሃብ ስልጠናታት ኣብ ኣድማዕነት ናይቶም ሓደስቲ ኣባላት ዝህልዎ ኣስተዋጽኦ ብቐሊል ከም ዘይጥመት ብምሕባር፣ ሓረስቶት ውሕስነት መግቢ ንምርግጋጽ ኣብ ዘካየድዎ ጻዕሪ ኣበርክቶኦም ከዕዝዙ ኣዘኻኺሩ። ምምሕዳር ንኡስ ዞባ ባጽዕን ወከልቲ ነበርቲ እታ ከተማን ማሕበራዊ ኣገልግሎታት ንምድንፋዕ ክካየድ ኣብ ዘሎ ንጥፈታት ዘትዮም። ኣብቲ ርክብ ምግራብን ምውሓስ ጽሬት ከተማን ኣገልግሎት መጓዓዝያን ዘጋጥም ዘሎ ጸገማትን ከምኡውን ህንጸት ዘይሕጋዊ ኣባይትን ሳዕቤናቱን ካብቶም ብዕምቆት ዝተዘተየሎም ምዃኖም ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ባጽዕ ኣቶ ኪዳነ ወልደስላሴ ኣብ ዝሃቦ መብርሂ፣ ኣብ ከተማ ዝተኻየደ ንጥፈታት ምግራብ ዝምስገን ውጽኢት ከም ተረኽቦ፣ ነዚ እናሰረጸ መጺኡ ዘሎ ናይ ምግራብ ባህሊ ንምዕቃብን ንምሕያልን ድማ ምምሕዳር ከተማ ተበግሶታት ይወስድ ከም ዘሎ ብምጥቃስ፣ ኣብ ገማግም ባሕሪ ገረብ ሾራ ምትካልን ኣብ ግዜ ክራማት ብማይ ንዘዕለቕለቑ ጎደናታት ፍታሕ ንምንዛይን መደብ ከም ዘሎ ገሊጹ። ንምህናጽ ዘይሕጋዊ ኣባይቲ ብዝምልከት ድማ ኣቶ ኪዳነ፣ እዚ ተርእዮ እዚ ሳዕቤናቱ ከቢድ ስለ ዝኾነ፣ ነበርቲ ክወርድ ካብ ዝኽእል ክሳራታት ክጥንቀቑ ኣዘኻኺሮም። ተሳተፍቲ ድማ፣ ጽሬት ከተማ ባጽዕ ንምውሓስ ተወሰኽቲ ኣጋንእ ጓሓፍ ክዝርጋሕ፣ ህዝባዊ ዓይኒ ምድሪ ዝያዳ ክጸፍፍ፣ ኣብ ውሽጢ ከተማ ዘሎ ናይ መጓዓዝያ ጸገማት ቆላሕታ ክግበረሉ፣ ኣግራብ ድማ ብጥሪት ይብላዕ ስለ ዘሎ ሓለዋ ክግበረሉ ተላብዮም። ወኪል ሰለስተ ኩባንያታት ተሽከርከርቲ ጃፓን ኣብ ኤርትራ ዝኾነ ዓምበርበብ ሼር ካምፓኒ ብመምዘኒ ኩባንያ ቶዮታ ዘሰልጠኖም ቴክኒሻናትን ዓቀብቲ ንብረትን ትማሊ ዓርቢ ኣመሪቑ። ጋዜጠኛ ሸዊት ገብረብርሃን ተወሳኺ ጸብጻብ ኣለዋ። ዓምበርበብ ሼር ካምፓኒ ብመሰረት መምዘኒታት ኩባንያ ቶዮታ ናይ ጃፓን ብክልሰ ሓሳብን ግብርን ዘሰልጠኖም 16 ደቂ ኣንስትዮ ዝርከቦም 74 ቴክኒሻናትን ዓቀብቲ ንብረትን ብ17 ሕዳር ኣመሪቑ። እቲ ብካሪክለም ኩባንያ ቶዮታ ካብ 67 ክሳብ 250 ሰዓታት ዝወሰደ ስልጠናታት ሓሙሽተ ናይ ስራሕ ዓውድታት ማለት ፍተሻን ዕረያን ሞተረ፣ ምሕደራ መኽዘንን ምክፍፋልን ከምኡውን ባትራሜራን ምርካይ ቀለምን ዘጠቓለለ እዩ። ኣብቲ ናይ ምምራቕ ስነ ስርዓት ዋና ኣካያዲ ስራሕ ናይቲ ኩባንያ ኣቶ ግርማይ ኣብርሀ ኣብ ዘስምዖ ቃል፣ ዓምበርበብ ሼር ካምፓኒ ወኪል ናይ ሰለስተ ዓበይቲ ኩባንያታት ጃፓን ማለት ቶዮታ፣ ያማሃን ኮማትሱን ምዃኑ፣ እዘን ኩባንያታት ድማ ፍርያተን ግቡእ ናይ ድሕረ መሸጣ ኣገልግሎት ንኽረክብ ንዝበጽሕኦ ሓድሽ ቴክኖሎጂ ናብ ወከልተን ስለ ዘሰጋግርኦ፣ ትካሎም ተቋዳሲ ናይ ጸጋ ኮይኑ ከም ዘሎ ኣብሪሁ። ዓምበርበብ ሼር ካምፓኒ ካብ 1997 ብካሪክለም ናይ ዝውክለን ኩባንያታት ዝምራሕ መሰልጠኒ ማእከል ብምምስራት ንኣባላቱ ብቐጻሊ ስልጠናታት ከም ዝህብ፣ ምስ ሚኒስትሪ ሃብቲ ባሕሪ፣ ኮሌጅ ስነ ፍልጠትን ቴክኖሎጂን ባሕርን ሓይሊ ባሕሪ ኤርትራን ብምትሕብባር እውን ስልጠናታት ክውድብ ምጽንሑ ዝገለጸ ኣቶ ግርማይ፣ እቲ ኣብ መሬት ይኹን ባሕሪ ተደሊቡ ዘሎ ናይ ተሽከርከርቲ ቴክኖሎጂ ንኹሉ ዝግደስ ኣካል ሕብረተሰብ ክፉት ኮይኑ ከም ዘሎ ገሊጹ። ወኪል ተመረቕቲ ኢንጂነር ኣብርሃም ዳንኤል ብወገኑ ዝወሃቦም ዘሎ ስልጠና ንጋንታዊ ስራሕ፣ ዕግበት ዓሚልን ድሕነትን ዘቐድም ምዃኑ ብምጥቃስ፣ ዘለዎም ሕጽረት ዘመናዊ መወከሲ መጽሓፍቲ ፍታሕ ክናደየሉ ተላብዩ። ኣብቲ ኣጋጣሚ ኣብ መስርሕ ምፍታሽን ምጽጋንን ተሽከርከርቲ ብሓገዝ ኮምፒውተር ተበጺሑ ምስ ዘሎ ምዕባለ ዘላሊ መደብ ቀሪቡ ነይሩ። ሰላም ዝኸበርኩም ተዓዘብቲ፣ ንሎም ሰንበት 19 ሕዳር ዝተዳለወ ዕለታዊ ዜና ስፖርት እንሆ። ኤርትራውያን ኣትሌታት ኣብዚ ቀዳሚ ሰንበት ዝተፈላለዩ ውድድራት ኣካይዶም። ትማሊ ቀዳም 18 ሕዳር ኣብ ፊላዴልፊያ ሕቡራት መንግስታት ኣሜሪካ ኣብ ዝተኻየደ ናይ 8 ኪሎ ሜተር ውድድር ኤርትራዊ ኣትሌት ዓወት ሃብተ ዓወት ኣመዝጊቦም። ነቲ ኣብ ሮትሃም ዝተባህለ ከባቢ ዝተኻየደ ውድድር ኣትሌት ዓወት 23 ደቂቕ 19 ካልኢትን 6.2 ንኡስ ካልኢትን ግዜ ብምምዝጋብ እዩ ተዓዊቱሎ። እዚ ከምዚ ኢሉ እንከሎ ኣትሌት ሕዝቅኤል ተወልደን ኣፈወርቂ ብርሃንን ኣብ ቦሮኝ ቢናኮልት ኣብ ዝተባህለ ናይ ፈረንሳ ናይ ፍርቂ ማራቶን ውድድር ተሳቲፎም። ሕዝቅኤል 61 ደቂቕን 14 ካልኢትን ግዜ ብምምዝጋብ ተዓዋቲ ናይዚ ውድድር ክኸውን እንከሎ፣ ኣትሌት ኣፈወርቂ ብርሃነ ድማ ብ61 ደቂቕን 19 ካልኢትን ሳልሳይ ተርታ ሒዞም። ካብ ዜና ኣትሌቲክስ ከይወጻና ንነዊሕ እዋን ብሰንኪ መጉዳእቲ ካብ ውድድራት ተኣልዩ ዝጸንሐ ገዲም ኣትሌት ሳሙኤል ጸጋይ ሎሚ ኣብ ስጳኛ ኣብ ከተማ ቫሌንሽያ ናይ ማራቶን ውድድር ተሳቲፉ ንውድድሩ ብ2 ሰዓት 7 ደቂቕን 33 ካልኢትን ብምዝዛም ሻድሻይ ተርታ ሒዞም። ናይዚ ዓመት እዚ ዝበለጸ ናይ ኤርትራውያን ናይ ማራቶን ግዜ ዘመዝገበ ሳሙኤል ነቲ ብኣትሌት ያረድ ኣስመሮም ተታሒዙ ዘሎ ክብረ ወሰን ማራቶን ኤርትራ ክሰብር 7 ካልኢት ጥራይ እየን ተሪፈኖ። ኣብ ዝሓለፈ ዓመታት እውን ሳሙኤል ንክብረ ወሰን ማራቶን ሃገርና ክሰብር ሓንቲ ካልኢት ጥራይ ተሪፋቶ ከም ዝነበረ ዝዝከር ኮይኑ፣ ዝበለጸ ናይ ማራቶን ግዜኡ ድማ 2 ሰዓት 7 ደቂቕን 27 ንኡስ ካልኢትን እዩ። እዚ ከምዚ ኢሉ እንከሎ፣ ኣብ ቻይና ኣብ ዝተኻየደ ናይ ፍርቂ ማራቶን ውድድር ኣባላት ክለብ መረብ ሰቲት ዝኾኑ ኣትሌታት ይካሎ ተስፋማርያምን ሉላ ወልደገብርኤልን ተሳቲፎም። ኣትሌት ይካሎ ተስፋማርያም 63 ደቂቕን 45 ካልኢትን ግዜ ብምምዝጋብ ሳልሳይ ተርታ ክሕዝ እንከሎ፣ ኣትሌት ሉላ ወልደገብርኤል ድማ 72 ደቂቕን 31 ካልኢትን ግዜ ብምምዝጋብ ንኬንያዊት ኣትሌት ስዒባ ካልኣይቲ ኮይና ተዓዊታ። ንኣስታት ሓደ ዓመት ምስ ጀርመናዊት ክለብ ባይኬፍ ተጸንቢሩ ዝተወዳደረ መንእሰይ ተቐዳዳማይ ብሽክለታ ዓወት ሃብቶም ናብ ስጳኛዊት ኮንቲነንታል ጋንታ ፖርትሌክ ኮሜታ ከም ዝተሰጋገረ ተፈሊጡ። ክለብ ፖልሬክ ኮሜታ ብገዳይም ተቐዳደምቲ ኣልቤርቶ ኮንታዶርን ኢቫን ባሶን እትውነን ሓዳስ ጋንታ ኮይና፣ ኣብ ቀዳማይ ጉዕዞኣ ካብ ዝተፈላለያ ሃገራት ንዓወት ወሲኽካ 11 ተቐዳደምቲ እያ ፈሪማ ኣላ። እዛ ጋንታ ብዘይካ ንዓወት ኣርባዕተ ካብ ስጳኛ፣ ክልተ ካብ ኢጣልያ፣ ሓደ ተቐዳደምቲ ድማ ካብ ኦስትርያ፣ ላክሰምበርግ፣ ሆላንድን ኮሎምቢያን ወሲዳ። ኣብ መንእሰያት ተቐዳደምቲ ኣተኲራ ዘላ እዛ ክለብ ከም ኣፍራይት ተቐዳደምቲ ንክለብ ትሬክ ሴጋፍረዶ ክትከውን እያ ተመስሪታ። ስለዚ ዓወት ኣብዛ ጋንታ እዚኣ ብሉጽ ብቕዓት እንተ ደኣ ኣንጸባሪቑ፣ ብቐጥታ ናብታ ዓባይ ክለብ ክሰጋገር ተኽእሎ ከም ዘለዎ ተፈሊጡ። ሚኒስትራት ጉዳያት ወጻኢ ሩስያ፣ ቱርክን ኢራንን ብ18 ሕዳር ብዛዕባ ጉዳይ ሶርያ ዘትዮም። ዝርዝር ናይቲ ኣብ ቱርካዊት ከተማ ኣንታልያ ዝተኻየደ ርክብ እኳ እንተዘይተገልጸ፣ ዝመጽእ 22 ሕዳር ንዝካየድ ርክብ መራሕቲ ናይተን ሃገራት ባይታ ንምንጻፍ ክኸውን ከም ዝኽእል ይእመት ኣሎ። ሩስያ፣ ቱርክን ኢራንን ጎኒ ጎኒ እቲ ዘካይድኦ ዘለዋ ስሉሳዊ ርክባት መንጎኛታት ብምዃን ቅልውላው ሶርያ ብሰላም ንምዕራፍ ይጽዕራ ምህላወን ይፍለጥ። እዚ ከምዚ ኢሉ እንከሎ፣ ነፈርቲ ውግእ ሩስያ ብ18 ሕዳር ኣብ ኣውራጃ ዲር ኣዞር ናይ ሶርያ ኣብ ልዕሊ ዝርከብ ዒላማታት ዳዕሽ ብዘካየድኦ ደብዳብ ሰብኣውን ንዋታውን ክሳራ ከም ዝወረደ ሚኒስትሪ ምክልኻል ሩስያ ሓቢሩ ኣሎ። እቲ ደብዳብ መቐጸልታ ናይቲ ኣብ ልዕሊ እቲ ግብረ ሽበራዊ ጉጅለ ክካየድ ዝጸንሐ መጥቃዕቲ ምዃኑ ዝገለጸ እቲ ሚኒስትሪ፣ ኣብ ዝጥዕም ግዜን ቦታን ክቕጽል ምዃኑ ኣረዲኡ ኣሎ። ናይ ውግእ መርከብ ኣሜሪካ ብ18 ሕዳር ምስ ናይ ንግዲ መርከብ ጃፓን ብምግጫዋ ንዋታዊ ክሳራ ከም ዝወረደ ተቓሊሑ ኣሎ። ጠንቂ እቲ ኣብ ማያት ጃፓን ዝተኸስተ ግጭት ንምፍላጥ ጽዑቕ መርመራ ይካየድ ከም ዘሎ ዝሓበረ ሓይሊ ባሕሪ ኣሜሪካ፣ ኣብ ልዕሊ መራኽቡ ዘጋጥም ዘሎ ተደጋጋሚ ሓደጋታት ከም ዘሻቐሎ ኣረዲኡ። ኣብ ዝሓለፈ ወርሒ ነሓሰ ኣብ ማያት ሲንጋፖር ኣብ ልዕሊ መርከብ ውግእ ኣሜሪካ ብዘጋጠመ ሓደጋ ምግጫው ብውሕዱ 10 ኣባላት ሓይሊ ባሕሪ እታ ሃገር ከም ዝሞቱ ጸብጻባት የመልክቱ። ዝሓለፈ ወርሒ ነሓሰ ብዝተኸስተ ተመሳሳሊ ሓደጋ እውን ሸውዓተ ኣባላቱ ከም ዝሞቱ ዝጠቐሰ ሓይሊ ባሕሪ ኣሜሪካ፣ ኣብ ኣዘዝትን ምሕደራን ምቅይያር ከም ዝገበረ የረድእ። እንተኾነ ግን፣ በቲ ዝተገብረ ምቅይያር እቲ ሓደጋታት ክጎድል ከም ዘይተራእየ ናይ ቀረባ ተዓዘብቲ ይገልጹ። ሰራዊት ኣፍጋኒስታን ብ19 ሕዳር ኣብ ደቡባዊ ሸነኽ እታ ሃገር ኣብ ልዕሊ ጣሊባን ሰፊሕ ስርሒት ከም ዘካየደ ሓቢሩ። በዚ ኣብ ዞባ ሄልማንድ ዝተኻየደ ስርሒት፣ ብርክት ዝበሉ ኣባላት እቲ ዕጡቕ ጉጅለ ከም ዝተቐትሉን ኣብ ትሕቲኡ ጅሆ ተታሒዞም ዝጸንሑ 30 ሰባት ነጻ ከም ዝወጹን ኣዘዝቲ ሰራዊት እታ ሃገር ኣፍሊጦም። በቲ ሃንደበታዊ ምንባሩ ዝተገልጸ ስርሒት፣ ኣብ ልዕሊ ጣሊባን ከቢድ ንዋታዊ ክሳራ ከም ዝወረደ እውን ተፈሊጡ ኣሎ። ይኹን እምበር፣ ጣሊባን ናይቲ ኣብ ልዕሊኡ ዝተኻየደ መጥቃዕቲ ሕነ ክፈዲ ምዃኑ ይገልጽ ብምህላው፣ ኣብ ልዕሊ ሰራዊትን ኣባላት ጸጥታን ኣፍጋኒስታን ክሳራ ክወርድ ከም ዝኽእል ብኣግኡ ተኣሚቱ ኣሎ። እቲ ዕጡቕ ጉጅለ ኣብ ልዕሊ መዓስከራት እታ ሃገር ከካይዶ ብዝጸንሐ ተደጋጋሚ መጥቃዕትታት፣ ህይወት ብዙሓት ኣባላት ሰራዊት ጸጥታን ከም ዝጠፍአ ጸብጻባት ይጠቕሱ። ንወሽመጥ ቃዛ ምስ ግብጺ ዘራኽብ ዶብ ድሕሪ 2007 ንፈለማ እዋን ኣብ ትሕቲ ምቁጽጻር ርእሰ ምምሕዳር ፍልስጤም ከም ዝኣተወን ኣገልግሎት ክህብ ከም ዝጀመረን ማዕከናት ዜና ኣቃሊሐን። እቲ መሬታዊ በሪ ኣብ ትሕቲ ምምሕዳር ፍልስጤም ክኣቱ ዝኸኣለ ዝሓለፈ ወርሒ ብመንጎኝነት ግብጺ ኣብ መንጎ ንርእሰ ምምሕዳር ፍልስጤም ዘመሓድር ፈታሕን ንወሽመጥ ቃዛ ዝቆጻጸር ሓማስን ድሕሪ ዝተበጽሐ ስምምዕ እዩ። ብመሰረት ስምምዕ፣ እቲ ብሓማስ ክመሓደር ዝጸንሐ ወሽመጥ ቃዛ ናብ ሙሉእ ምምሕዳር ፈታሕ ክኣቱ እዩ ተወሲኑ። ምኽፋት ዶባት ነቲ ብእስራኤል ተኸርዲኑ ብምጽንሑ ቁጠባዊ ኩነታቱ ኣዝዩ ዝተሃስየ ዝጸንሐ ወሽመጥ ቃዛ ትንፋስ ዝህብ ምዃኑ እዩ ዝግለጽ። ብመሰረት ስምምዕ ግብጺ፣ እቲ መሬታዊ በሪ ኣብ ሰሙን ሰለስተ መዓልታት ክኽፈት ኣፍቂዳ ኣላ። ናይ መወዳእታ ዜና ወጻኢ ሃገር። ማእከል ምርምር ጠፈር ኣሜሪካ ማለት ናሳ ኣብ መጽናዕቲ ኣከባቢ እትነጥፍ ዘመናዊት ሳተላይት ናብ ጠፈር ወንጪፉ። እዛ ብ18 ሕዳር ዝተላእኸት ሳተላይት ኣብ ቀረባ መዓልታት ንጹር ስእልታትን ሓበሬታን ኩነታት ኣየር፣ ሓደጋታት ባርዕ፣ ትንቢታት ደርቅን ካልእን ክትሰድድ ትጽቢት ይግበር። እዛ ሓዳስ ሳተላይት ኣቐዲመን ንተመሳሳሊ ተልእኾ ካብ ዝተወንጨፋ ሳተላይት ኣሜሪካ ዝማዕበለት ምዃና ዝሓበሩ ሰብ መዚ ናሳ፣ ብተዛማዲ ዝሓሸ ሓበሬታ ክትልእኽ ዘለዎም ተስፋ ገሊጾም።